ተኸታተልትና፣ ከመይ ቀኒኹም? ታሪኽና ከም ዝሕብሮ፣ ኣብ መጀመርያ 1950ታት፣ ህዝቢ ኤርትራ፣ ከም ኩላተን ኣብ ትሕቲ መግዛእቲ ዝነበራ ሃገራት ኣፍሪቃ፣ ናጽነቱ ክረክብ ዝነበሮ ሕጋውን ባህርያውን መሰል ምስ ተነፍጎን ዘካየዶ ሰለማዊ ቃልሲ ብዓሎቕ ምስ ተመለሰሉን፣ ኣብ ጎቦ ኣዳል ብዝነቀወ ጥይት ዝፈለሞ ዕጥቃዊ ቃልሲ ኣብ ዓወት ድሕሪ ምብጽሑ፣ ህዝባዊ ግንባር ሓርነት ኤርትራ ብወለንትኡ ሓራን ርትዓውን ምርጫ ህዝቢ ኤርትራ ብመገዲ ረፈረንደም ክረጋገጽ ወሲኑ እዩ። ህዝቢ ኤርትራ መሰሉ ንምኽሓድን ተቓውሞኡ ንምድሃኽን ዝተሃቀነ ተኸታታሊ ናይ ሓይሊ ብድዐ መኪቱን ስዒሩን፣ ብ24 ግንቦት 1991 ዓመተ ምህረት ሓርነቱ ክጭብጥ ክኢሉ እዩ። ምስ ናይ እዚ ግን፣ ብኣዋጅ ቁጽሪ 22/1992 ንመስርሕ ረፈረንደም ዘሳልጥ ኮሚሽን ብምቋም፣ ሕጋጋትን ኣገባባትን ሓንጺጹ፣ ኣህጉራውያን ተዓዘብቲ፣ ብቐንዱ ድማ ናይ ውድብ ሕቡራት ሃገራት ክሳተፍዎ እውን ዓዲሙ እዩ። ህዝቢ ኤርትራ ድማ ሃገራዊ ሕድሪ ኣልዒሉ፣ ብስልጡን ባህልን ብምሉእ ስነ ስርዓትን ወንን ተዓጢቑሉ። ኣብ መወዳእታ ድማ፣ ውጽኢት ናይቲ ኤርትራ ናጻን ልኡላውነት ዘለዋን ሃገር ክትከውን ትድግፍ ዶ ዝብል ሕቶ፣ 99.8 ሚእታዊት እወ ንናጽነት ኮነ። እቲ ብደም ዝተረጋገጸ መሰል ድማ ብድምጺ ኣብ ቅድሚ ዓለም ተደግመ። እዚ ውጽኢት እዚ ሃንደበታውን ትጽቢት ዘይተገብረሉን ኣይነበረን። እቲ ጉዳይ ናይ ሓደ ህዝቢ ናይ ምዃንን ዘይምዃንን ሕቶ ስለ ዝነበረ፣ ፍሉጥን ርዱእን እዩ ነይሩ። ኣዕጋብን ቅቡልን ታሪኻዊ መደምደምታ ምርጫ ህዝቢ ኤርትራ ኮይኑ ኸኣ፣ ኣብ ታሪኽ ብወርቂ ቀለም ተመዝጊቡ ንረኽቦ። ከም ውጽኢት ናይዚ ድማ፣ ብ28 ግንቦት 1993 ዓመተ ምህረት፣ ኤርትራ መበል 182 ኣባል ውድብ ሕቡራት ሃገራት ብምዃን፣ ኣብ ዓለም ግቡእ ቦታኣን ክብራን ክትጭብጥ በቒዓ እያ። ረፈረንደም እምበኣር፣ መረጋገጺ ፍትሓውነትን ነዊሕ ሃገራዊ ቃልስናን እዩ። ኣብ መሰልካ ምጽናዕን ንፍትሒ ምውፋይን ውዒሉ ሓዲሩ ከም ዘዕውት ዘረጋግጽ ዓቢ መርትዖ ድማ እዩ። እዚ ታሪኻዊ ፍጻመ እዚ፣ ድሕሪ 43 ዓመታት ናይቲ ውድብ ሕቡራት ሃገራት ሕጋውን ባህርያውን መሰል ህዝቢ ኤርትራ ንናጽነት ብምንፋግ፣ ኤርትራ ብፈደሬሽን ምስ ኢትዮጵያ ክትቁረን ዘሕለፎን፣ ህዝቢ ኤርትራ ናጽነቱ ንምርግጋጽ ከቢድ ዋጋ ዘኽፈሎ ዕጥቃዊ ቃልሲ ከካይድ ዝደፋፍኦን ውሳነ ቁጽሪ 390 AV እዩ ስዒቡ። ኣብ ወግዓዊ ሰነዳት ኮሚሽን ረፈረንደም ኤርትራ ሰፊሮም ዘለዉ ኣሃዛት እውን፣ ምስቲ ህዝብና ዘርኣዮ ጭውነትን ምሒር ድሌት ንናጽነትን ንማሕበረሰብ ዓለም ንጹር መልእኽቲ እዮም ኣመሓላሊፎም ኣብ እዋኑ። እዚ ታሪኻዊ ሕጋዊ መደምደምታ፣ ኣብቲ ድሕሪ 1997 ዓመተ ምህረት ናጽነት ኤርትራ ንምቕልባስ ዝተጋህደ ዕብዳንን ቅሉዕ ወራራትን ንሓይሊ መኸተ ህዝቢ ኤርትራ ተወሳኺ ድርዒ እዩ ኮይንዎ። ህላወ ኤርትራ ካብ ካርታ ዓለም ንምሕካኽ ንዝተኻየደ ውዲታት ኣብ ምዕጋስ እውን ቀሊል ዘይኮነ ተራ እዩ ነይርዎ። ውሳነ ረፈረንደም እምበኣር ንቕድሚት ዝጠመተ መርኣያ ብሱል መሪሕነትን ስልጡን ህዝብናን እዩ ነይሩ። ናብዚ ንምብጻሕ ግን እንታይ እዩ ተሰጊሩ? ናይ ሎሚ ትሕዝቶና ኣብዚ ከተኩር እዩ። ሰነዳትና ብምውካስ ከቕርበልኩም እየ። ኤፍረም ግደ፣ ሰናይ ምክትታል። ኣይትዓድልለይ ኣርዑተይ ነዊተይ። ኣርዑተይ ነዊተይ። ይመጽእ ኣለኹ ናደይ ወላዲተይ። ኣይትዓድልለይ ኣርዑተይ ነዊተይ። ኣርዑተይ ነዊተይ። ይመጽእ ኣለኹ ኣደይ ወላዲተይ። ኣይትዓድልለይ ክዳነይ ሰዓተይ። ክዳነይ ሰዓተይ። ይመጽእ ኣለኹ ናደይ ወላዲተይ። ኣይትዓድልለይ ክዳነይ ሰዓተይ። ካብ 23 ክሳብ 25 ሚያዝያ 1993 ዝነበራ ሰለስተ መዓልታት፣ መላእ ህዝቢ ኤርትራ ኣብ ውሽጥን ወጻእን ነቲ መሪር ቃልሲ ኣሕሊፉ፣ ረዚን መስዋእቲ ከፊሉ፣ ብኣንጸባራቒ ወተሃደራዊ ዓወት ዘረጋገጾ ዘይገሃስ ሰብኣውን ሃገራውን መሰሉ፣ ኣብ ቅድሚ ኣህጉራውያን ተዓዘብቲ ረፈረንደም ብምክያድ፣ ብድምጹ ሕጋውነቱ ደኺሙ ዝኾልዓሉ፣ ናጽነቱን ልኡላውነቱን ከም ህዝብን ሃገርን ብዕሊ ዘረጋገጸሉ፣ ፍስሃ ወሰላም ዝዓሰሎ ታሪኻዊ ቅንያት እዩ ነይሩ። ናጽነት ኤርትራ ብዘይ ረፈረንደም እውን ሕጋዊ እዩ። ረፈረንደም ከኣ ነቲ መሪሕ ውድብ ህዝባዊ ግንባር ብብረታዊ ቃልሲ ዘምጽኦ ናጽነት፣ ህዝቢ ኤርትራ ብድምጹ ኣጽዲቑ ሕጋውነት ናጽነቱ ደጊሙ ዝኾልዓሉን ዝደርዓሉን ዓቢ ታሪኻዊ ፍጻመ እዩ። ውድብ ሕቡራት ሃገራት ብብይን 390 AV ወይ ብብይን 390 A5 ኤርትራ ብፈደሬሽን ምስ ኢትዮጵያ ክትቁረን ድሕሪ ምውሳኑ፣ ኣብተን ዝቐጸላ 10 ዓመታት ፌደራላዊ ሕብረት፣ ማለት ካብ 1952 ክሳብ 1962 ዓመተ ምህረት፣ ህዝቢ ኤርትራ ፈደሬሽን ምርጭኡ እኳ እንተዘይነበረ፣ ውሳኔ ውድብ ሕቡራት ሃገራት ተቐቢሉ፣ ንሕጋጋት ፈደሬሽን ኣኽቢሩ፣ ምስ ገዛእቲ ኢትዮጵያ ብቕኑዕ መገዲ ክዋሳእ እዩ ፈቲኑ። ብኣንጻር እዚ ግን፣ ኤርትራ ግዝኣቱ ምዃና ክጸድቀሉ ዝጠልብ ዝነበረ ስርዓት ሃይለ ስላሴ ናይ ኢትዮጵያ፣ ውሳኔ ፈደሬሽን ስለ ዘየዕገቦ፣ ቀስ ብቐስ ነቲ ፈደሬሽን ትርጉም ኣልቦ ክገብሮ እዩ መዲቡ። በዚ ኸኣ፣ ካብ ሕጊ ወጻኢ ሰራዊቱ ኣብ ኤርትራ ከስፍር፣ ንህዝቢ ናይ ምእካብን ምጽሓፍን መሰላት ክኽልክል፣ ስልጣን መንግስቲ ኤርትራ ክሽርምም፣ ትካላት ፍትሒ ናይ ኤርትራ ኣብ ትሕቲ ቁጽጽሩ ከእትዎ፣ ባጀት መንግስቲ ኤርትራ ክዘምት፣ ከምኡ እውን ቁጠባዊ ትካላት ኤርትራ ከዕኑ ጀመረ። ኣብ መወዳእታ ድማ፣ ቋንቋ ኣምሓርኛ ንቋንቋታት ትግርኛን ዓረብን ተኪኡ ወግዓዊ ቋንቋ ናይ ኤርትራ ከም ዝኸውን ብምግባር፣ ባንዴራ ኤርትራ ደርብዩ ብባንዴራ ኢትዮጵያ ተክኦ። ሃጸይ ሃይለ ስላሴ እዚ ኩሉ ክገብር እንከሎ፣ ምትብባዕ ኣሜሪካ ፍጹም ኣይተፈልዮን። ህዝቢ ኤርትራ ክሳብ ናብ ውድብ ሕቡራት ሃገራት ብምጥራዕ፣ ብፖለቲካውን ሰለማውን መገዲ ንግህሰት ፈደሬሽን እንተተቃወሞ እኳ፣ ሰማዒ እዝኒ ግን ኣይረኸበን። ኣብ ከተማታት ኤርትራ ዝተኻየደ ሰለማዊ ሰልፍታት ድማ ብሓይሊ ብረት ኣብቲ እዋን እቲ ተደቑሰ። እዚ ቅሉዕ ግህሰትን ስቕታ ማሕበረሰብ ዓለምን ከኣ ንህዝቢ ኤርትራ ካልእ ኣማራጺታት ክጥምት ደረኾ። ኣብ መወዳእታ 50ታት ንጎበጣ ኢትዮጵያ ዝቃወም ንሓርነት ኤርትራ ክቃለስ ዘንቀደ ምንቅስቓስ ሓርነት ኤርትራ ሓራካ ወይ ማሕበር ሸውዓተ ዝተሰምየ ምስጢራዊ ውድብ ኣብ ውሽጢ ሃገርን ወጻእን ብዝርከቡ ኤርትራውያን ተመስረተ። ማዕረ ማዕረ እዚ ድማ ኣብ ወጻኢ ብፍላይ ኣብ ግብጽን ሱዳንን ዝነበሩ ኤርትራውያን ብረታዊ ቃልሲ ንምጅማር ካልእ ተጋድሎ ሓርነት ኤርትራ ዝተባህለ ውድብ ንምምስራት ክተኣኻኸቡ ጀመሩ። ኣብ ባሕቲ መስከረም 1961 ዓመተ ምህረት ከኣ ብወተሃደራዊ መሪሕነት ሓምድ እድሪስ ዓዋተ፣ ከምኡውን ብድርኺት ንተጋድሎ ሓርነት ኤርትራ ዘቖሙ ካብ ኤርትራ ዝሃደሙ ፖለቲካውያን መራሕቲ ዕጥቃዊ ቃልሲ ህዝቢ ኤርትራ ተወልዐ። ድሕሪ 20 ዓመታት ፖለቲካውን ሰለማውን ቃልሲ ህዝቢ ኤርትራ ብረት ምልዓሉ ሕድገት ዘየፍቅድ ቁርጺ ውሳኔኡ ንምሉእ ናጽነት ዘነጸረ ተበግሶ እዩ ነይሩ። ይኹን እምበር፣ ብረታዊ ቃልሲ ኣብ ክንዲ በቲ ዝሓሸ ተመክሮን ኣወዳድባን ዝነበሮ ምንቅስቓስ ሓርነት ኤርትራ ሓራካ ዝጅምር፣ ብተጋድሎ ሓርነት ኤርትራ ምጅማሩ ናይ ታሪኽ ሓደጋ እዩ ነይሩ። እቶም ንተጋድሎ ሓርነት ኤርትራ ዝመስረቱ ፖለቲካውያን መራሕቲ ኣብ 40ታት ብዝነበረ ጸቢብ፣ ገማማዒ፣ ቀቢላውን ሃይማኖታውን ትሕተ ሃገራዊ ፖለቲካ ምሒር ዝተጸልዉ ነበሩ። ብኣንጻር ሓራካ፣ ተጋድሎ ሓርነት ኤርትራ ኣብ ወጻኢ ዝተመስረተ፣ ኣብ ውሽጢ ሃገር ሱር ዘይነበሮ፣ ኣብ ማእከላይ ምብራቕ ብዝነበሩ ዓቃባውያን ናይ ፖለቲካ ሓይልታት ዝተጸልወ ምንባሩ፣ ምስ ክውንነት ኤርትራ ዝሳነ ኣመራርሓ ከየማዕብል ካብ ዝዓንቀጾ ድኽመታቱ ድማ እዩ ነይሩ። ምስቲ ኣብ 50ታት ኣብ ከተማታት ኤርትራ ተፈጢሩ ዝነበረ ፖለቲካዊ ንቕሓት ብምንጽጻር ከኣ፣ ኣመራርሓ ተጋድሎ ሓርነት ኤርትራ ድሑር ነበረ። ሓራካ ዋላ እኳ ንብዙሕ ምኽንያታት ብረታዊ ቃልሲ ኣብ ምጅማር እንተተደናጎየ፣ ምጅማር ብረታዊ ቃልሲ ብተሓኤ ከም ኣወንታዊ ምዕባለ ተቐቢሉ ምስ መሪሕነት ተጋድሎ ሓርነት ኤርትራ ኪዳን ንምምስራት እኳ እንተፈተነ፣ መራሕቲ ተጋድሎ ሓርነት ኤርትራ ምኽንያታት ሃሰው ብምባል ነቲ ፍልልይ ብምግፋሕ ነቲ ኪዳን ኣይተቐበልዎን። ኣብ መወዳእታ ድማ ሓራካ ኣብ ብረታዊ ቃልሲ ንምስታፍ ሜዳ ምስ ኣተወ ብሓይሊ ብረት ናይ ተጋድሎ ሓርነት ኤርትራ ተጨፍለቐ። እዚ ሓደ ካብቲ ሕማቕ ነጥቢ ኣብ ታሪኽ ብረታዊ ቃልስናን ጉዕዝኡን እዩ። ኣመራርሓ ተጋድሎ ሓርነት ኤርትራ ኣብ ዓሌት፣ ቀቢላ፣ ከባብን ሃይማኖትን ዝተሰረተ ብምንባሩ ንሃገራዊ ምትእኽኻብን ምሕያል ሓርነታዊ ቃልስን ዝሕግዝ ኣይነበረን። እዚ ይኹን እምበር ናይ ህዝቢ ኤርትራ ባህግን ናጽነትን ናይ ቃልሲ መንፈስን ምዕቡል መሪሕነት ብምስኣኑ ኣይተዓግተን። ዋሕዚ ኤርትራውያን መንእሰያት ካብ ውሽጢ ሃገርን ወጻእን ናብ ሜዳ ናብ ብረታዊ ቃልሲ እናበዝሐ፣ ብኡ መጠን ድማ ተጋድሎ ሓርነት ኤርትራ ምስ ኩሉ ድሕረታቱን ድኻማቱን ከም ውድብ እናዓበየ ከደ። ቁጽሪ ተጋደልቱ እናበዝሐ ብዝኸደ፣ መሪሕነት ተጋድሎ ሓርነት ኤርትራ ኣብ ክንዲ ሓደ ጥሙርን ሓያልን ሃገራዊ ሰራዊት ዝፈጥር፣ ነቲ ዝነበረ ተጋዳላይ ብቐቢላውን ኣውራጃውን ረቋሒታት ከፋፊሉ ብሓሙሽተ ክፍልታት ከም ዝቐውም ገበሮ። እዚ ምክፍፋል እዚ ነቲ ዝጸንሐ ትሕተ ሃገራዊ ኣተሓሳስባ ዝያዳ ከም ዝዓሙቕ ኣብ ርእሲ ምግባሩ፣ ነቲ ሓርነታዊ ኲናት ኣብ ጥርናፈ ዘይብሉ ንኣሽቱን ዝተነጻጸለን ስርሒታት ተሓጺሩ ከም ዝተርፍ ገበሮ። ካብ 1961 ክሳብ 1968 ዓመተ ምህረት ኣብ ዝነበረ እዋን፣ ላዕለዋይ መሪሕነት ተሓኤ ንጹር ሃገራዊ ፕሮግራም ከይሓዘ፣ ፍሉጥ ፖለቲካውን ምምሕዳራውን ቅርጺ ከየቖመ፣ ፊናንሳውን ንዋታውን ዓቕሚ ዝቆጻጸር ኣገባባት ከየተኣታተወ፣ ንጸጋታት ናይቲ ውድብ ኣብ ናይ ገዛእ ርእሱ ጸቢብ ፖለቲካዊ ጸወታታት የውዕሎ ነበረ። እዚ ኩነታት እዚ ነቲ ቃልሲ ኣብ ርእሲ ምድኻሙ፣ ስርዓት ሃይለ ስላሴ ናይ ኢትዮጵያ ንድኻም ናይቲ ኤርትራዊ ሰውራ መዝሚዙ፣ ኣብ ርሑቕ ገጠራት ኤርትራ፣ ብፍላይ ከኣ ኣብ ዓመተ 1967 ኣብ ልዕሊ ህዝብና፣ ህዝቢ ኤርትራ፣ ዘይተኣደነ ግፍዕን ጃምላዊ ህልቂትን ክፍጽም ኣኽኣሎ። ኣይትዓድልለይ ኣርዑተይ ነዊተይ፣ ኣርዑተይ ነዊተይ፣ ይመጽእ ኣለኹ ናደይ ወላዲተይ። ኣይትዓድልለይ ኣርዑተይ ነዊተይ፣ ኣርዑተይ ነዊተይ፣ ይመጽእ ኣለኹ ናደይ ወላዲተይ። ኣይትዓድልለይ ክዳነይ ሰዓተይ፣ ክዳነይ ሰዓተይ፣ ይመጽእ ኣለኹ ናደይ ወላዲተይ። ኣይትዓድልለይ ክዳነይ ሰዓተይ፣ ክዳነይ ሰዓተይ፣ ይመጽእ ኣለኹ ኣደይ ወላዲተይ። ኣይትዓድልለይ ኣርዑተይ ነዊተይ፣ ኣርዑተይ ነዊተይ፣ ይመጽእ ኣለኹ ናደይ ወላዲተይ። ኣይትዓድልለይ ኣርዑተይ ነዊተይ፣ ኣርዑተይ ነዊተይ፣ ይመጽእ ኣለኹ ኣደይ ወላዲተይ። ኣይትዓድልለይ ክዳነይ ሰዓተይ፣ ክዳነይ ሰዓተይ፣ ይመጽእ ኣለኹ ናደይ ወላዲተይ። ኣይትዓድልለይ ክዳነይ ሰዓተይ፣ ክዳነይ ሰዓተይ፣ ይመጽእ ኣለኹ ኣደይ ወላዲተይ። ኣብቲ ሩባ ሳሕል የለን ተሓምበለ፣ የለን ተሓምበለ፣ ኣነ ክጋደል እየ ካላሽን ሓዚለ። ኣብቲ ሩባ ሳሕል የለን ተሓምበለ፣ የለን ተሓምበለ፣ ኣነ ክጋደል እየ ካላሽን ሓዚለ። ኣብቲ ሩባ ሳሕል የለን ተሓምበለ፣ የለን ተሓምበለ፣ ኣነ ክጋደል እየ ክሳብ ዝሓልፈለይ። ኣብቲ ሩባ ሳሕል የለን ተሓምበለ፣ የለን ተሓምበለ፣ ኣነ ክጋደል እየ ክሳብ ዝሓልፈለይ። ብሰንኪ እዚ ግፍዕታት እዚ ድማ፣ ካብ ምዕራባዊ መታሕቲ ኤርትራ ዓሰርተታት ኣሽሓት ካብ ህዝብና ንሱዳን ክስደድ ተገዲዱ እዩ። ድኻም ናይቲ ሰውራ ዘይተዋሕጠሎም ብዙሓት መንእሰያት ተጋደልቲ ንኣመራርሓ ተጋድሎ ሓርነት ኤርትራ ክብድህዎ ጀመሩ። ንጸቢብ ትሕተ ሃገራዊ ምምቕቓል ነጺጎም ከኣ ስምረት ናይ ኩላተን ክፍልታት ናይቲ ውድብ ጠለቡ። በዚ ድርኺት እዚ ኣብ 1968 ዓመተ ምህረት ነቲ ዝነበረ ድኽመታት ንምፍዋስ ዝዕላምኡ ጉባኤ ኣብ ኣዶብሓ ተኻየደ። ጉባኤ ኣዶብሓ ኣብ ሓሙሽተ ክፍልታት ተመቓቒሉ ዝነበረ ሰራዊት ክሰምር፣ ዝጸንሐ ድኻማት ንምእራም ጭብጥታት እትእክብ መርማሪት ሽማግለ ክትቀውም፣ ኣብ ውሽጢ ሓደ ዓመት ግዜ ጉባኤ ክግበር፣ ካብቶም ዝጸንሑ መራሕትን ሓደስትን ዝተዋጽአ ጠቕላሊ መሪሕነት ክቐውም ዝብልን ካልእ ኣገዳሲ ውሳኔታትን ከኣ ኣሕለፈ። እዚ ንተጋድሎ ሓርነት ኤርትራ ናብ ሃገራዊ ዲሞክራስያዊ ውድብ ንምቕያር ዝዓለመ ፖለቲካዊ ምዕባለ ግን ብላዕለዋይ ባይቶ ተጋድሎ ሓርነት ኤርትራ ከም ፈተነ ዕልዋ ተጠመተ። በዚ ድማ እቶም ጉባኤ ኣዶብሓ ኣብ ዘቖሞ ጠቕላሊ መሪሕነት እውን እንተኾነ ዓብላሊ ቦታ ሒዞም ዝነበሩ ኣባላት ላዕለዋይ ባይቶን ሰዓብቶምን ንእለቱ ደድሕሪ ተጋደልቲ እናሰዓቡ ብዙሓት ተጋደልቲ ክኣስሩን ክቕንጽሉን ጀመሩ። እዚ ብቐንዱ ኣብ ልዕሊ እቶም ንምእራም ዝተንቀሳቐሱ ባእታታት ዝቐንዐ ሃድንን ቅንጸላን ናይ ብዙሓት ግዱሳት ተጋደልቲ ህድማ ኣኸተለ። ብኸምዚ ኸኣ ገለ ተጋደልቲ ካብ ሜዳ ኤርትራ ናብ ጎረባብቲ ሃገራት ክሃድሙ እንከለዉ፣ ገሊኦም ከኣ ካብቲ ውድብ ተነጺሎም ኣብ በረኻታት ኤርትራ ክሕብኡ ጀመሩ። እዚ ላዕለዋይ ባይቶ ተሓኤ ዝወሰዶ ናይ ቅንጸላ ስጉምቲ ድማ'ዩ ኣብ 1970 ዓመተ ምህረት ካልኣይ ውድብ ናይ ምምስራት ውጽኢት ኣኸቲሉ ንህዝባዊ ሓይልታት ሓርነት ኤርትራ ዝወለደ። ህዝባዊ ሓይልታት ሓርነት ኤርትራ ካብ ቅንጸላን ሃድንን መሪሕነት ተሓኤ ኣምሊጦም ካብ ሜዳ ኤርትራ ብዝወጹ፣ ከምኡ እውን ኣብ ሜዳ ኤርትራ ብዝተሓብኡ ሰለስተ ጉጅለታት ተጋደልቲ፣ ማለት ቀዳማይን ካልኣይን ወገን ህዝባዊ ሓይልታትን ዑበልን እዩ ቆይሙ። መሪሕነት ተጋድሎ ሓርነት ኤርትራ ነዞም ሓድሽ ውድብ ንምምስራት ዝተንቀሳቐሱ ተጋደልቲ ንምህዳን ኣብ ሜዳ ኤርትራ ሰፊሕ ዳህሳስ ክገብር ምስ ጀመረ፣ ንነዊሕ ዓመታት ዝቐጸለ ውግእ ሕድሕድ ተወልዐ። ስርዓት ኢትዮጵያ እውን እንተኾነ፣ ተጋድሎ ሓርነት ኤርትራ ግዜ በሊዑ ብውሽጣዊ ድኽመቱ ክበታተን ዝኽእል ጉጅለ እዩ ዝብል እምነት ስለ ዝነበሮ፣ ቀንዲ ኣተኩርኡ ናብ ምጭፍላቕ እዚ ሓድሽ ውድብ እዩ ቀኒዑ። ምኽንያቱ፣ እቲ ሓድሽ ውድብ እቲ ካብ ህጻንነቱ ኣካይድኡ ርጡብን ምስ ገዘፈን ምስ ሰወደን ንስርዓት ኢትዮጵያ ከስግእ ከም ዝኽእል ንጉስ ሃይለ ስላሴ ናይ ወራሪት ኢትዮጵያ ብእዋኑ ስለ ዝተገንዘበ። ስለ ዝኾነ ኸኣ እቲ ውልዶ ርጡብ ውድብ ህዝባዊ ሓይልታት ሓርነት ኤርትራ ብንግህኡ ብሰራዊት ኢትዮጵያን ተጋድሎ ሓርነት ኤርትራን እናተሃድነ ብውሽጡ እውን እንተኾነ ንሓድነቱ ዝፈታተን ብድሆታት ብምስጋር ህላዊኡ ከረጋግጽ ብኣዝዩ መሪርን ጽንኩርን ግዜ ክሓልፍ ተገደደ። እዚ ፈተነ እዚ ኣብ መንጎ ተጋደልቲ ህዝባዊ ሓይልታት ሓርነት ኤርትራ ተሪር ሓድነትን ዘይጸዓድ ናይ ቃልሲ ወንን ክፈጥር ግን ሓጊዙ እዩ። እዞም ንኹሉ ተጻብኦታትን ከበባን ፈንጢሶም ብምውጻእ ካብ ምጽናት ዝሰረሩ ውሑዳትን ተባዓትን ሃገራውያን ኤርትራውያን ተጋደልቲ ዳርጋ ብምሉኦም ኣብ ተጋድሎ ሓርነት ኤርትራ ኣብ ኲናት ዝተሳሕሉን ንኣካይዳ ተሓኤ ዝነቕፉ ዝነበሩን ስለ ዝኾኑ፣ ሓቀኛ ሓዲድ ሒዞም ንኽጓዓዙን ዝያዳ ንኽበልሑን ገይርዎም እዩ። ኣብ መወዳእታ ድማ ሳላቲ ዘይሕለል ጻዕሮምን ፍናኖምን፣ ድኻሞም፣ ምስንካሎምን መስዋእቶምን እቲ ዝሓየለ ሃገራዊ ውድብ ክፈጥሩ ክኢሎም እዮም። ውድብ ፈጢሮም ጥራሕ ዘይኮነ፣ እቲ ውድቦም ብውሕሉልን ውፉይን መሪሕነቶም ኣብ ልዕሊ ሰራዊት መግዛእቲ ኢትዮጵያ ብዙሕ ዓወታት ክጎናጸፉ ጀመሩ። ከም ውጽኢት ናይቲ ህዝባዊ ሓይልታት ኣብ ልዕሊ መግዛእታዊ ሰራዊት ኢትዮጵያ ከውርዶ ዝጀመረ ገዚፍ ክሳራ ድማ፣ ኣብ ሰራዊት ኢትዮጵያ ንስርዓት ሃጸይ ሃይለ ስላሴ ዝቃወም ናዕቢ ኣብ መላእ ኢትዮጵያ ከም ዝለዓል ኣገደደ። እቲ ናይ ኢትዮጵያ ሰራዊት ናዕቢ ሓያል ተቓውሞን ኣድማን ስቪል ሰራሕተኛታትን ተምሃሮን ተደሪብዎ፣ ኣብ 1974 ዓመተ ምህረት ውድቀት ስርዓት ሃጸይ ሃይለ ስላሴ ኣኸተለ። ብዓወታት ሰውራን ውድቀት ስርዓት ሃይለ ስላሴን ፍናኑ ዝበረኸ ህዝቢ ኤርትራ፣ ኣብ 1975 ዓመተ ምህረት ንውግእ ሕድሕድ ኣትሪሩ ብምቅዋም፣ ስምረት ናይ ሃገራውያን ሓይልታት ጠለበ። መሪሕነት ተሓኤ ንህዝባዊ ሓይልታት ብወተሃደራዊ ሓይሊ ክድምስስ ፈቲኑ ምዃን ምስ ኣበዮ፣ ምስቲ ስምረት ዝጽውዕ ዝነበረ ህዝባዊ ማዕበል ንምኻድ ናብ ዘተን ርክባትን ክኣቱ ተደረኸ። የግዳስ ሽዑ እውን እንተኾነ ኣብ ዕቱብ ልዝብ ኣይኣተወን። ብውሽጡ ድጉል ናይ ቅንጸላ ምርጫ ሒዙ ኣብ ውሽጢ ህዝባዊ ሓይልታት ብሃይማኖታውን ካልእ ትሕተ ሃገራዊ ጎስጓሳትን ምክፍፋልን ንምፍጣር እናጸዓረ ምቹእ ዕድል መሲሉ ኣብ ዝተራእዮ ድማ ውግእ እናወልዐ ቀጸለ። ነቲ ብህዝባዊ ሓይልታት ዝቐርብ ዝነበረ ናይ ስሙር ግንባር ሓሳብ እናተቓወመ ቅልጡፍ ስምረት ብምጥላብ ንህዝባዊ ሓይልታት ሓርነት ኤርትራ ኣብ ውሽጡ ውሒጡ ከሕቕቖ ሸርሒ ዝተሓንገጠ ሓያልን ተጻባእን ጻዕርታት የካይድ ነበረ። ኩሉ እዚ መገድታት እዚ ግን ኣይሰለጠን ጥራሕ ዘይኮነ፣ ንተጋድሎ ሓርነት ኤርትራ ኣብ መወዳእታ ናብ ዝኸፍአ ዓዘቕቲ እናሸመማ እዩ ኸይዱ። ኣብዚ ንህዝባዊ ሓይልታት ሓርነት ኤርትራ ንምድምሳስ ከም መሪሕ ኮይኖም ካብ ዝዋስኡ ዝነበሩ ዓብደላ እድሪስ ኣብ ቅድሚት እዩ ዝስራዕ። ኣብ ወተሃደራዊ መሪሕነት ተሓኤ ልዑል ጽልዋን ጸቕጥን ዝነበሮ ዓብደላ እድሪስን መሰልቱን ድማ ንሰውራ ኤርትራ ናይ ተጋድሎ ሓርነት ኤርትራ ይኹን ኣብ ልዕሊ ተጋደልቱ፣ ተጋደልቲ ተጋድሎ ሓርነት ኤርትራ ዝወስዶ ዝነበረ፣ ድሒሩ እውን ተሰማዕነት ንዝነበሮም ተጋደልቲ እናቐንጸለ እዩ ዝጓዓዝ ነይሩ፣ ክሳብ ካብ ሜዳ ኤርትራ ብህዝባዊ ግንባር ዝጽረግ። ምስ ተጸርገ እውን ንእግረ መገዱ ንተጋደልቱ ይቕንጽል ነበረ። ንብዙሓት ኣብ ተጋድሎ ሓርነት ኤርትራ ኮይኖም ንናጽነት ዝጋደሉ ዝነበሩ ተጋደልቲ ድማ እዚ ጉጅለ ናይ ዓብደላ እድሪስ ማእለያ ዘይብሉ ቅንጸላ እዩ ኣካይዱ። ናብቲ ታሪኽ ምስ እንምለስ፣ ምስ ውድቀት ስርዓት ሃይለ ስላሴን ምሕያል ሰውራ ኤርትራን ካብ 1975 ዓመተ ምህረት ጀሚሮም ብዙሓት መንእሰያት ንሜዳ ናብ ክልቲኣተን ውድባት ክውሕዙ ጀሚሮም እዮም። ጸኒሑ ግን እቲ ዋሕዚ ብቐንዱ ናብ ህዝባዊ ሓይልታት ዛዘወ። እዚ ዝኾነሉ ምኽንያት ተጋድሎ ሓርነት ኤርትራ ዝኽተሎ ዝነበረ መስመር ቃልሲ ንብዙሓት መንእሰያት ኤርትራ የጉህዮምን የጠራጥሮምን ብምንባሩ እዩ። በዚ ድማ ህዝባዊ ሓይልታት ኣብ 1975 ዓመተ ምህረት ቁጽሩ ስለ ዝተዓጻጸፈ ካብ ደረጃ ሓይልታት ሰጊሩ ብደረጃ ቦጦሎኒታት ተወደበ። ወተሃደራዊ ምንቅስቓሳቱ ብምጥንኻር ድማ መጥቃዕትታቱ ኣንጻር ሰራዊት መግዛእቲ ኢትዮጵያ ብዝያዳ ኣጠናኸሮ። ተጋድሎ ሓርነት ኤርትራ እውን ኣብዚ መድረኽ እዚ ንህዝባዊ ሓይልታት ናይ ምቕንጻል ድሌቱ ብመጠኑ ማህሚኑን ተስፋ ኣብ ምቑራጽ ዳርጋ ስለ ዝነበረ፣ ኣንጻር ሰራዊት ኢትዮጵያ ንኣሽቱ ስርሒታት ከካይድ ጀመረ። በዚ ናይ ክልቲኣተን ውድባት ይዕበ ይንኣስ ምስ ወራሪ ጸላኢ ዝገብርኦ ዝነበራ ግጥማት ዳርጋ ኩሉ ገጠራት ኤርትራ ኣብ ትሕቲ ቁጽጽር ሰውራ፣ ማለት ኣብ ትሕቲ ክልቲኣተን ውድባት ኤርትራ ኣትዩ፣ ሰራዊት መግዛእቲ ኢትዮጵያ ኸኣ ኣብ ከተማታት ጥራይ ከም ዝሕጸር ተገደደ። ኣብ ጥሪ 1977 ዓመተ ምህረት ህዝባዊ ሓይልታት ሓርነት ኤርትራ ቀዳማይ ጉባኤኡ ብምክያድ ስሙ ናብ ህዝባዊ ግንባር ሓርነት ኤርትራ ለወጦ። ሰብን መሬትን በብቑሩብ ሓራ ምውጻእ ዝብል ታሪኻዊ ውሳነ ብምውሳድ ከኣ ኣወዳድባ ሰራዊቱ ናብ ደረጃ በራጊድ ኣሰጋገሮ። ንጸላኢ ብብረቱ ብጥይቱ ዝብል ጭርሖ እናቃልሐ ድማ ንሰራዊት መግዛእቲ ኢትዮጵያ ብሓያል መጥቃዕትታት ክሰሃሎ ጀመረ። ጎኒ ጎኒ እዚ ሓፋሽ ይንቃሕ፣ ይወደብ፣ ይተዓጠቕ ኣብ ትሕቲ ዝብል መርሓ ኣብ ሓራ ዘውጽኦ ቦታታት ህዝቢ ናይ ምንቃሕን ናይ ምውዳብን ዝተፈላለዩ ህዝባውያን ማሕበራትን ባይቶታትን ናይ ምቋም ሰፊሕ ፖለቲካዊ ስርሓት ኣካየደ። ህዝባዊ ግንባር ከኣ ልዑል ህዝባዊ ደገፍ ተጎናጸፈ። በዚ ምዕባሌታት እዚ ዝተሰናበደ ስርዓት ደርግ ናይ ኢትዮጵያ በቲ ሓደ ሸነኽ፣ ንጉዳይ ኤርትራ ብሰላም ክፈትሖ ማለት ርእሰ ምምሕዳር ኤርትራ ራስ ገዝ ከም ዝቕበል መጸዋዕታ እናቕረበ፣ በቲ ካልእ ሸነኽ ድማ ኣብ ከተማታት ምስ ሰውራ ትደጋገፉ ኢኹም ብዝብል ኣንጻር ሰላማውያን ኤርትራውያን ሰፊሕ ናይ ቅንጸላን ቅትለትን ማእሰርትን ስጉምትታትን እናወሰደ፣ ንዓድታት ኤርትራ ብነፈርቲ ናይ ምድብዳብን ምቅጻልን ቀቢጸ ተስፋዊ ስጉምትታት ክወስድ ተራእየ። ብድሕሪ እዚ ህዝባዊ ግንባር ሓርነት ኤርትራ ከም ጭርሕኡ መሬት ኤርትራ በብቑሩብ ናጻ ከውጽእ ጀሚሩ። ኣብ ጥሪ 1977 ድማ ሰራዊት ህዝባዊ ግንባር ሓርነት ኤርትራ ንከተማ ቃሩራ ተቖጻጸራ። ኣብ መጋቢት ናይቲ ዓመት እቲ ድማ ድሕሪ ናይ ሽዱሽተ ኣዋርሕ ከበባ ንርእሰ ከተማ ኣውራጃ ሳሕል ናቕፋ ሓራ ኣውጽኣ። ስዒቡ ንከተማታት ኣፍዓበት፣ ከረን፣ ሰገነይቲ፣ ደቀምሓረ፣ ጊንዳዕ፣ ደንጎሎን ፍርቂ ወደብ ምጽዋዕን ኣብ ትሕቲ ቁጽጽሩ ኣእተወን። ተጋድሎ ሓርነት ኤርትራ ብወገኑ ንከተማታት ተሰነይ፣ ኣቑርደትን መንደፈራን ተቖጻጸረን። ሰራዊት ኢትዮጵያ ኣብ ኣስመራ፣ ዓዲ ቀይሕ፣ ባረንቱን ዓሰብን ጥራሕ ተኸቢቡ ተረፈ። ዓወታት ሰውራን ግፍዕታት ስርዓታት ደርግን ተደማሚሩ ድማ መንእሰያት ኤርትራ ብብዝሒ ንሜዳ እናወሓዙ ነቲ ቃልሲ ኣደልደልዎ። ናጽነት ኤርትራ ኸኣ ዝተቓረበ መሰለ። እዚ ከምዚ ኢሉ እንከሎ፣ ኣብ ውሽጢ ተጋድሎ ሓርነት ኤርትራ ንሃገራዊ ስምረትን ድሕነትን ዝጠልብ ጸቕጢ እናሓየለ ስለ ዝመጸ፣ ኣብ ኣጋ መወዳእታ 1977 ክልቲኣተን ውድባት ኣብ ዝተፈላለየ መዳያት ቃልሲ ተወሃሂደን ክሰርሓ ምርድዳእ ዝበጽሓሉ ስምምዕ ኣብ 20 ጥቅምቲ 1977 ዓመተ ምህረት ተኸተመ። ነዚ ስምምዕ እዚ ህዝባዊ ግንባር ሓርነት ኤርትራ ብምሉእ ልቡ ተቐቢሉ ኣብ ምትግባሩ ክኣቱ እንከሎ፣ ናይ ተጋድሎ ሓርነት ኤርትራ ግን ስልታዊ እዩ ዝነበረ። ብድሕሪኡኸ ከመይ ቀጸለ? ዓድልለይ ክዳነይ ሰዓተይ፣ ክዳነይ ሰዓተይ፣ ይመጽእ ኣለኹ ናደይ ወላዲተይ። ዓድልለይ ክዳነይ ሰዓተይ፣ ክዳነይ ሰዓተይ፣ ይመጽእ ኣለኹ ኣደይ ወላዲተይ። ኣብቲ ሩባ ሳሕል የለን ተሓምበለ፣ የለን ተሓምበለ፣ ኣነ ክጋደል እየ ካላሽን ሓዚለ። ኣብቲ ሩባ ሳሕል የለን ተሓምበለ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምናዮ ኣለና። መቐጸልትኡን ካልኣይን ክፋል ድሕሪ ገለ መዓልታት ከነቕርበልኩም ኢና። ሰሰናዩ ንኹላትና። ዓወት ንሓፋሽ!